ፓስተር በየነ ኣራያ ኣብ ዘዊ ምስ ተረፉ ቤተ ክርስቲያን ሜልበርን ዘገልግል በዓል ራእይን ነታ ቤተ ክርስቲያን ላዕለዋይ መራሒያ እዩ። ዝረኣየ ይወርስ እትብል መጽሓፍ ኣብ ምዝርግሓ ብሓውና ፓስተር ወይ ከዓ መጋቢ በየነ ኣራያ፣ እዞም ትርእይዎም ዘለኹም ጉሩም ሰብኣይ፣ ብዙሓት መጽሓፍቲ ጽሒፉ፣ ግን እዚኣ እያ እታ ቀዳመይቲ ንሕትመት ዝበጽሐት። ምስ መተዓይይቱ ከቢድ ወጻኢታት ገይሮም ኣብዚ ቀረባ መዓልታት እያ ኣብ ኢድና ከም ትኣቱ ገይሮማ። መጀመርታ ስሊኡ ንኣምላኽ ክብሪ ንህቦ፣ ምኽንያቱ እንታይ ለባም ስጉምቲ፣ እቲ ናይ ኣቦታት መንገዲ ሲ ጀማሚርዎ ነዊሕ ከይዱሉ ከም ዘሎ እንታይ እዩ ገይሩ? ብዙሕ ወጻኢታት ገይሩስ ኣትሊስት ወጻኢታት እውን ክመልስ ናብኡ ገጹ ኣይጠመተን። እንታይ ደኣ እዮም ተጠቂሞም? ነዚ ሕብረት ወንጌላውያን ናይ ኣዲስ ኣበባ ንዕኡ እዮም ኣበርኪቶምልና። ሎሚ መዓልቲ ቅድሚኻ እንዛረቦ ዓንተወይ እውን ደጋጊመ ትኽቱኽ ኣቢለካ ነይረ። እዛ ብርኽቲ መርዓትካስ ከም ገለ ጌራስ ኣይትመጽን ዶ? ተትርእየካስ ጽቡቕ ነይሩ ሎሚ መዓልቲ። ምኽንያቱ እቲ ቀንዲ ኣገልግሎት ናይቲ ዕዮ ሎሚ መዓልቲ ምሳኻ ኣይኮነን ትዲልና። ዝበዝሕ ፓርቲ ምስ መርዓትካን ምስ ደቅኻን እዩ። ስሌኻ ኣብ ቅድሚ እቲ ነዚ ሎሚ መዓልቲ ደው ኢልካ ክትቀውም ኣብ ትሕቲ ጎይታ ብብዙሕ ዝጸዓረት ወላዲትካ ተዝኾነልና ደስ ምበለና። ኣብ ቅድሚ እተን ምናልባሽ መንገዲ ስሒትካ ኣብ ካልእ ክትበጽሕ ዝግብኣካ ዝነበረ ግን ኣብ ቤት ኣምላኽ ካህን ኮንካ ተሪፍካ ጥራሕ ዝመስለና ኣብ ቅድሚ ኣሕዋትካ ተዝንገር ሓይሊ ምረኸብና። ስምካ በየነ ንምንታይ ምዃኑ ትፈልጦ ኢኻ። ሓደ በይኑ ወዲ እዩ ተሪፉ ኣብ ገዛ። ዘዝተወልደ መንእሰይ ወዲ እናኸደ እሱ። ስለዚ ኣደ እንታይ ኢላ ሽም ኣውፂኣ? እግዚኣብሔር በይነለይ። ስለቲ ናይ ላይፍ ታይም ኣገልግሎትካ ንህቦ ናይ ፍቕሪ ኣዋርድ ኣብ ቅድሚታ ብብዙሕ ዝዓየት ዘገልገለት በዓልቲ ቤትካን መርዓትካን ጸዳል ሃብተኣብ እንተትኸውን ደስ ምበለና። እቲ ንነዊሕ እዋን ኣብ ኣገልግሎት ጸኒዕካ ክትከይድ ዝተቓለሰ ኣብ ቅድሚ ፓስተር ተስፋጽዮን እንተዝኸውን ደስ ምበለና ነይሩ። ኣብ ቅድሚ እቲ ብብዙሕ እትፋቐሩ ምዃንኩም እንፈልጦ ሓሙኻን ኣገልጋሊ ፓስተር ባባ ሃብተኣብ እንተዝኸውን እግዚኣብሔር ዝተመስገነ ይኹን። እቲ ዘሐጎሰና ነገር ዓሸራ ኣገልግሎትካ ኣብ ብዙሕ ከተማታት ርኢና ኣለና። ኣብ ኣዲስ ኣበባ ጥራሕ ኣይኮነን፣ ብኻርቱም፣ ግብፂ፣ ሳውዝ ኣፍሪቃ፣ ዩጋንዳ፣ ኬንያ ከኣ ኣላ። ኬንያ፣ እግዚኣብሔር ተመስገን ይኹን። ኣብ ካልኦት ዕዮታትካ ኣብ ዓብዪ ዕዮ ንምእታው ብብርቱዕ ሓይሊ ኣብ ምኻድ እትርከብ ሻሎምና ቲቪ ፓርት ኦፍ ናይቲ ዕዮ ምዃንካ፣ ሽካይና ግሎሪ ሚኒስትሪ፣ ሻሎምና ቲቪ ኣብ ዘመን ኣገልግሎትካ ብብዙሕ ምግዲ ኣብዚ መድረኽ ዘይዝረብ ከም ዝሓለፍካ ሰሚዕና ኣለና። ብዙሕ ኣባትር፣ ብብዙሕ ደናጉሊ፣ ብብዙሕ ጸጋ እግዚኣብሔር ረዲእካ ኣብዚ ደው ከም ዝበልካ፣ ብብዙሕ ማእሰርቲ ከም ዝሓለፍካ ንፈልጥ። ምናልባሽ ከም መገላገልትኻን ከምቲ ብዝሓለፍካዮ ከቢድ ስደትን ማእሰርትን ኣብ ብዙሕ ኣገልግሎት ናይ ጥልመት ጉዳያት ከም ዝሓለፍካ ሰብ መጠን፣ ስለቶም ብፍላጥ ይኹን ብዘይፍላጥ ኣብ ኣገልግሎትካ ዝበደሉ ስሊኦም ብስም ጎይታ የሱስ ክርስቶስ ምሕረት ንሓተካ። ከይትተሓዝ በቲ እግዚኣብሔር ዝሃበካ ጸጋን ኣብ መወዳእታ ኣቢልካ ክትከይድ፣ ንብዙሓት ሰባት ድማ ከተበርትዕ፣ እቲ ኣብ ኢድ ዓየይቲ ሂብካዮ ዝኸድካ ራእይ ናብ ካልእ ቦታ ከድካ ከተስፍሖ፣ ከም ማሕበር ቤት እግዚኣብሔር እዚ ንላበወካ። እዚ ዘመን እዚ ኣብ ልብና ከም ቤተ ክርስቲያን ዝመጸ ቅድም ብዘመነ ኩትትነት መንእሰያት፣ ድሕሪኡ ናብ እኹል ሰብኣይ፣ ሕጂ ናብታ ሳልሰይትን ናይ መወዳእታን ናይ ኣቦነት ዘመን ትኣቱ ኣለኻ። ዝወለዶ እዚ እስኻን መተዓይትኻን ኣቦ ኾንኩም ክትመርሕዎ ጻውዒት ካብ ቤት እግዚኣብሔር ተቐበል። ኣቦነት ማለት ምእራግ ዘይኮነስ፣ ውሉድካ ከይጋገ ሓሊፍካ መገዲ ምርኣይ ምዃኑ ክተስተውዕል ደስ ይብለና። እንተስ መቑሕ ዝሓዞም፣ እንተስ ናብ ሕቑፊ ኣቦኦም ዝኸዱ፣ እንተስ ብዝተፈላለየ መንገዲ ዝተረኽበ ሃጓፍ ክትመልእ እግዚኣብሔር ኣብ ውሽጥኻ ከም ዘቐመጦ ስለ ንፈልጥ፣ እዚ ብሓደራ ክትቅበለና ንደሊ። ስለቲ ናይ ላይፍ ታይም ዕዮ ኣገልግሎትካ እግዚኣብሔር ይባርኽካ። ብጣዕሚ ኢና ንፈትወካ። በርትዕ፣ ኣይትውሓድ። ነዚ ህዝቢ እዚ ኣቦታት የድልይዎ እዮም። ነቲ ቀዳማይ ወለዶ ምስ ዳሕረዋይ ወለዶ ከም ምዃን መጠን ብቤተ ክርስቲያን እዚ ንብለካ፣ ከም መራሒ ቤተ ክርስቲያን ናይዛ ዳሕረዋይ ክብሪ ሓወይን ኣያይን ኣፖስትል ቴዲ ዝብሎ ክህልዎ እዩ። ናይ ላይፍ ታይም ኣዋርድ ካብ ኢዱ ክትቅበል ኢኻ። ፕሬዝ ጋድ። ክብሪ ንኣምላኽ ይኹን። ሕራይ፣ የሱስ ክርስቶስ ጎይታ እዩ። ተሓጒስና ኢና ኩላህና። ንሃቦ። ሕራይ። ክብሪ ንኣምላኽ ይኹን። ስለ ፓስተር ንጎይታ ነመስግኖ። ፓስተር በየነ ዌልካም። ብጣዕሚ ኢና ንፈትወካ። ስለ ኣገልግሎትካ ብዙሕ ምስክርነት ኣለና። ሎሚ ድማ መጽሓፍ ሒዙ እዩ መጺእና ዘሎ። እግዚኣብሔር ብርኽ ኣብልካ። እቲ ዕላማ ናይዚ ኣዋርድ ነዚ ተሪፉ ዘሎ ትውልድን በቲ ብሕጂ ዝመጽእ ትውልድን ብዛዕባ ኣገልገልቲ ክስምዖ፣ ብዛዕባ ኣገልገልቲ ክርድኦ፣ ኣገልጋሊ ማለት ብብዙሕ መገዲ ዝጎዪ፣ ኣብ ቤት እግዚኣብሔር ድማ ዕንቁ ኮይኑ፣ ነገር ግን ከም ዕንቁ ዘይረአ። ብዙሕ ግዜ እዚ ነገር ስለ ዝሓለፈ፣ እቲ ህዝቢ ናብ በረኸት ከይተርፍ፣ ኣብ በረኸት ክኣቱ፣ ነቲ ዘገልግል ዝጎዪ ዘሎ ሰብ ድማ፣ ኣጆኹም፣ ጎይታ ምሳኹም እዩ። ከምዚ ዓይነት ትውልዲ ኸኣ ስለ ዘሎ፣ ዘለሊ ትውልዲ ኸኣ ስለ ዘሎ እሞ፣ ብሕጂ እውን ብዙሕ ካባኻትኩም ስለ ንጽበ፣ ና እግዚኣብሔር ይባርካ። ኣብቲ ዘለኻዮ ከተማ እሙን ኮይንካ ተገልግል ስለ ዘለኻ፣ ኣብተን ዝሓለፍካየን ከተማታት ብምሉአን ድማ ከምኡ እሙን ኮይንካ ስለ ዝሓለፍካ፣ ዕላማ ናይዛ ወይ ድማ ሽም ናይዛ ኣዋርድ እሙን ኣገልጋሊ ኣምላኽ እያ ትብል። ስለዚ ንዓኻን ንቤትካን እያ ንህባ ዘለና። ስለዚ ብጣዕሚ ኢና ንፈትወኩም ኣገልገልቲ መንግስቲ ኣምላኽ፣ ቀጽሉ፣ ኣይትከልከሉ። ስለዚ ኣብ ክንዲ እዚ ጉባኤ፣ ኣብ ክንዲ ብዙሓት ማሕበራት ኮይንና ድማ ነዚ ኣዋርድ ንህበካ ኣለና። ኣብ ዘለናዮ ተሲና ክንወይና።